መን እዩ ኢየሱስ? ከምቲ ክርስትያን ዝብልዎ ወይ ከዓ ድዩ ወይሲ ከምቲ እምነት ናይ እስልምና? الحمد لله رب العالمين، اللهم صل وسلم على سيدنا محمد وعلى آله وصحبه أجمعين. እዛ መልእኽቲ እዚኣ ንሙስሊምን ንክርስትያንን እትምልከት እያ እሞ፣ በዘን ዝስዕባ ቃላት ይጅምራ። ብናትና ድሌት ዘይኮነስ ብድሌት ናይ ፈጣሪና ኣብዚ ዓለም ህሉዋት ኮይንና። ተፈላለየ እምነትን ባህርያትን ዘለና ድማ ኣብ ትሕቲ ሓንቲ ሰማይን ኣብ ልዕሊ ሓንቲ መሬትን ብሓንሳብ ንነብር እሞ፣ ከምኡ እውን እቲ ዝፈጠረና ሓደ ምዃኑ፣ እቲ ዝፈረየና ሰብኣይ እውን ሓደ ምዃኑ ድማ ኩልና ንፈልጥ። እንደገና ድማ ካብዚ ዓለም ብሞት ከም እንፍለ እሞ፣ እንደገና ድማ ድሕሪ ሞት ከኣ ኣብ ቅድሚ ፍትሒ ናይ ፈጣሪና ድማ ጽቡቕ ዝገበረ ብጽቡቕ ክኽፈል፣ ሕማቕ ዝገበረ ድማ ዝግብኦ መቕጻዕቲ ከም ዝወስድ፣ እዚ ከኣ ኩልና ንኣምነሉ ኢና። ኩልና እውን ንትምነ ኣብ ጀና ዕድል፣ ሰፊሕ ዕድል ንኽህልወና ከኣ ኩልና ንምነ ማለት እዩ። ስለዚ እታ መንገዲ ንጀና ተብጽሕሲ ኣየነይቲ መንገዲ እያ? ኣየነይቲ መንገዲ እያ እታ ቅንዕቲ መንገዲ ናይ ፈጣሪና፣ እታ ቅንዕቲ መንገዲ ናብ ጀና ተብጽሓና? ካብዚ ኣሽሓት መንገዲታት፣ ኣሽሓት ሃይማኖታት ኣብ ዓለም ዝርከብ፣ ኣየነይቲ እያ እታ ቅንዕቲ መንገዲ፣ እታ ትኽ ዝበለት መንገዲ፣ እታ ጽብቕቲ መንገዲ፣ ያኒ እታ ፈጣሪና ዝፈትዋ መንገዲ፣ ናብ ጀና ተብጽሓና መንገዲ ኣየነይቲ መንገዲ እያ? በዚ መሰረት ድማ እቲ ኣነ ክብሎ ዝደሊ ሓሳባት፣ እቲ ኣነ ክብሎ ዝደሊ ርእይቶ ኣብዘን ዝስዕባ ቃላት ክትረኽቦ ኢኻ እሞ፣ እንተ ደኣ ጽቡቕ ኮይኑ ረኺብካዮ ተቐበሎ፣ እንተ ደኣ ጌጋ ኮይኑ ረኺብካዮ ድማ ምሉእ መሰል ኣለካ ክትነጽጎ። ስለዚ እንታይ እንተን ኣርእስታት ንዛረበለን? ቅድሚ ተን ኣርእስታት ምጥቃሰይ እንታይ ክብል ደሊ? ብዙሓት ሚሽነሪታት ናይ ክርስትያን እንታይ ይብሉ? ኩሉ ግዜ ያኒ ሃይማኖታዊ ስብከት ከካይዱ እንከለዉ እንታይ ይብሉ? ኢየሱስ ንዓና ንኸድሕን መጺኡ፣ ምእንታና ድማ ተሰቒሉ፣ ተሳቒዩ፣ መይቱ፣ እንደገና ድማ ካብ ሞት ተሲኡ ንሰማይ ዓሪጉ ይብሉ። ሕጂ ካብ ምንታይ ከድሕነና? ካብቲ ሓጢኣት ኣደም ዝገበራ። እዛ ሓጢኣት እዚ ኣብ ኩልና ስለ ተሳገረት፣ ካብዚ ሓጢኣት እዚ ከናግፈና መጺኡ፣ ምእንታና ድማ እዚ ኩሉ ሽግር ተኻፊልዎ ማለት እዩ ከም ዝብሉ። ሕጂ እዚ ርእይቶ ናቶም ማለት እዩ። ስለዚ ተን ኣርእስታት ንዛረበለን እንታይ እየን? ሓደ መንነት ናይ ኢየሱስ፣ ካልኣይቲ ሰለስተ ስላሴ፣ ሳልሰይቲ ድማ ኢየሱስ ተሰቒሉ ንኸድሕነና ድዩ መጺኡ? እዚአን እተን ሰለስተ ኣርእስታት ማለት እዩ። ሕጂ እታ ቀዳመይቲ ርእስቲ እንታይ እያ? ሰለስተ ስላሴ ዝብል እምነት። በቲ እምነት ናይ ክርስትና መሰረት ሰለስተ ስላሴ መን እዮም? ኣብ፣ ውሉድ ናቱ ኢየሱስ ማለት እዩ፣ መንፈስ ቅዱስ። እዚኦም ሰለስተ እዚኦም ሰለስተ እዮም። ሰለስተ ከኣ ኣብ ሓደ፣ ከምቲ ያኒ እምነት ናይ ክርስትና እዞም ሰለስተ እዚኦም ሓደ እዮም ይብሉ። ሕጂ እንታይ እቲ ሕቶ ንክቡራት ክርስትያን ክንሓቶ ንደሊ እንታይ እዩ? እዞም ሰለስተ እዚኦም ሰለስተ እንድሕር ኮይኖምስ ከመይ ገይሮም ሓደ ኮይኖም? እንታይ ይብሉ ገለገለ ክርስትያን? እዚ ሰለስተ ዝብልሲ ኣስማት እዩ ደኣ እምበር ንሳቶም ሓደ እዮም ይብሉ። ግን ልክዕ ኣይኮነን። እሶም ሰለስተ እዮም፣ ሰለስተ ኣስማት ወሰለስተ ኣካላት ኣለና። ሓደ ኣካል መን እዩ? ኣብ ኣብ ሰማይ ዘሎ። እንደገና እቲ ውሉድ ናቱ ድማ ኣብ ሩባ ናይ ኡርዱን ዮርዳኖስ ኮይኑ ዝጥመቕ ዝነበረ፣ ከምቲ እምነት ናይ ክርስትና ዝብሎ። እንደገና ሳልሳዮም ድማ መንፈስ ቅዱስ ከም ርግቢት ኮይኑ ዝወረዶ፣ እታ ግዜ እቲኣ ዝወረዶ ከም ርግቢት ኮይኑ። ስለዚ ሰለስተ ኣስማት ኣለና፣ ሰለስተ ኣካላት ኣለና። ሕጂ ሰለስተ ክንብል ከለና፣ እቲ ሰለስተ ዝብል ቁጽሪ ርእሱ ዝኸኣለ ቁጽሪ እዩ ማለት እዩ። ሓደ ክንብል ከለና ድማ ርእሱ ዝኸኣለ ቁጽሪ እዩ ማለት እዩ። ስለዚ ሓደስ ከመይ ገይሩ ወይ ከዓ ሰለስተስ ከመይ ገይሮም ሓደ ኾኑ? ሰለስተ ኢልናስ እንደገና ከዓ ሓደ ክንብል ከመይ፣ ብኸመይ መንገዲ፣ ኣብ ምንታይ ተመርኩስና ኢና ከምኡ ክንብል? ሓደ ተደመር ሓደ ተደመር ሓደ ይኸውን ሓደ ንኽንብል፣ እዚ ጨርሽካ ያኒ ክትርድኦ ኣይከኣልን እዩ። ስለዚ ያኒ መብዛሕቶም ምሁራት ናይ ክርስትና ነዚ ነገር እዚ ወይ ከዓ ነዛ ነጥብ እዚኣ ክገልጽዋ እንከለዉ እንታይ ይብሉ? እዚ እኮ ካብ ሓንጎልካ ንላዕሊ እዩ፣ ክትርድኦ ኣይትኽእልን ኢኻ፣ ኮይኑ ግን ብኡ ክንኣምን ኣለና ይብሉ። ስለዚ እንታይ እቲ ሕቶ ከቕርቦ ትደሊ? ፈጣሪናሲ ንምንታይ ዘይገለጸልና? ኦኬ፣ ንሕና ንስኻ ክትገልጸለይ ኣይከኣልካን፣ ግን ፈጣሪና እንተ ደኣ ሰለስተ ኮይኑ፣ ሰለስተ ስላሴ ኮይኑ ንምንታይ ዘይገለጸልና? ምሽ ኩሉ ከኣሎ እዩ? ኩልና ንኣምን ኩሉ ከም ዝከኣሎ። ኩሉ ከኣሎ ክንብል ከለና ነዛ ቃል እዚኣ ወይ ከዓ ነዚ ነገር እዚ ክገልጸልና እውን ወይ ከዓ ከብርሃልና እውን ይከኣሎ እዩ ማለት እዩ። ስለዚ ምእንቲ ከይንጠፍእ፣ ምእንቲ እቲ ነገር ግልጺ ንክኾነልናሲ ንምንታይ ኣብሪሁ ደይገለጸልና? ወይሲ ንክገልጸልና እዩ ስለ ደይከኣለ? ጠይብ፣ ገልጸልና ኣይከኣለን ክንብል ኣይከኣልን እዩ። ስለዚ እቲ ሕቶ ያኒ ከምኡ ኢሉ ኣሎ ማለት እዩ። እዚ ሕቶ እዚ መልሲ ይጽበይ ኣሎ ማለት እዩ። ስለዚ ክንርኢ ኢና ሕጂ ኣብ መጽሓፍ ቅዱስ ንሓድነት ናይ ፈጣሪና ደረጋግጽ ወይ ከኣ ድሕብር እንተ ደኣ ሃልዩ ክንርኢ ኢና። ዘዳግም ምዕራፍ 32 ቁጽሪ 39 እንታይ ይብል? ምሳይ ካልእ ኣምላኽ ከም ዘየልቦ ድማ ሕጂ ረኣዩ። ኣነ እቐትል፣ ህያው ከኣ እህብ፣ ኣነ እቑስል፣ እፍውስ ድማ። እንደገና ናብ ትንቢት ኢሳያስ 45 ቁጽሪ 5 እንታይ ይብል? እግዚኣብሔር ኣነ እየ፣ ካልእ የልቦን፣ ብጀካይ ኣምላኽ የልቦን። ሕጂ ኣነ እየ፣ ብጀካይ ኣምላኽ የልቦን ክብል እንከሎ እንታይ ማለት እዩ? ሓደ እዩ ማለት እዩ፣ ብጀክኡ ካልእ የልቦን። እንደገና ናብ ትንቢት ኢሳያስ 44 ድማ ቁጽሪ 6 ከምዚ ይብል፣ ቀዳማይን ዳሕራይን ኣነ እየ፣ ብጀካይ ኣምላኽ የልቦን። እዚ ሕጂ ግልጺ ማለት እዩ፣ ሓደ ምዃኑ፣ ብጀክኡ ካልእ ከም ደየልቦ ገሊጹልና ማለት እዩ። እቲ ቁኑዕ መልሲ ወይ ከኣ ቁኑዕ መምርሒ ካብ ፈጣሪና ኢና ንረኽቦ። ስለዚ ፈጣሪና ኣብሪሁልና ማለት እዩ፣ ብግልጺ ዝኾነ ቃላት ሓደ ምዃኑ ገሊጹልና። እንድሕር ንዓይ መንነተይ ክትፈልጥ ደሊኻ፣ ንዓይ ሕተተኒ፣ ኣነ ክመልሰልካ እየ። እንተ ደኣ እሙን ምዃነይ ትፈልጥ ኮንካ ወይ ከኣ ሓሶት ደይትፈልጠለይ ኮንካ፣ በቲ ነድበልኩኻ ክትከይድ ኣለካ ማለት እዩ። ንኻልኦት ክትሓትት የብልካን። ምኽንያቱ እቶም ካልኦት ካባይ ብዝያዳ ኣይፈልጡን እዮም፣ ወይ ከኣ ንመንነተይ ከምቲ ኣነ ዝፈልጦ እሳቶም ኣይፈልጥዎን እዮም። ስለዚ መንነት ናይ ረብል ዓለሚን፣ መንነት ናይ ፈጣሪና፣ መንነት ናይ እግዚኣብሄር ከኣ መን እዩ ዝፈልጦ? ንሱ እዩ ዝፈልጦ። ስለዚ ኣብዚ ግልጺ ገይሩ ኣብሪሁልና ማለት እዩ። እንታይ ይብል ረብል ዓለሚን ኣብ ቁርኣን? ቁል ኣኣንቱም ኣዕለሙ ኣሚላህ፣ ንስኻትኩም ዶ ትፈልጡ ወይሲ ረቢ? ንስኻትኩም ዶ ትፈልጡ ረቢ ይብል። ብርግጽ ረቢ እዩ ዝፈልጥ። ንሕና ደቂ ሰባት ኢና፣ ዋላ ሓንቲ ንፈልጥን ኢና። ግን እንተ ደኣ ጽቡቕ መንገዲ፣ ቁኑዕ መንገዲ ክንሕዝ ደሊና፣ በቲ መምርሒ ናይ ፈጣሪና ክንከይድ ኣለና ማለት እዩ። እዚ ቃል ናይ ፈጣሪና እዩ። እንደገና ቃል ናይ ኢየሱስ ከ እንታይ ይብል ብዛዕባ ሓድነት ናይ ፈጣሪና? ናብ ዮሃንስ ምዕራፍ 5 ቁጽሪ 44 እንታይ ይብል? ንስኻትኩም ካብ ሓድሕድኩም ክብረት እትቀባበሉ፣ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ። ሕጂ እዚ እንታይ እቲ ንዓና ዝግድሰና? ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ። ሓደ ኣምላኽ እንታይ ይብል ኣሎ ኢየሱስ? ሓደ ኣምላኽ፣ ክልተ ኣይበለናን፣ ሰለስተ ኣይበለናን፣ ብዙሓት ኣይበለናን። እንታይ ኢሉ? ሓደ ኣምላኽ። እንደገና ናብ ዮሃንስ 17 ቁጽሪ 4 እንታይ ይብል? ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ይብል። ኣብዚ ድማ ብሩህ ዝኾነ ኸኣ ገይሩ ገሊጽልና። እንታይ ይብል? ኣምላኽ ሓቂ ንስኻ ምዃንካ። ኣምላኽ ሓቂ ክብል እንከሎ ናይ ሓቂ ዘይኮኑ ኣምላኻት ወይ ከኣ ኣማልኽቲ ኣለዉ ማለት እዩ። ንገዛእ ርእሶም እቶም ከም ዕንጨይትታት ማለት ጸጸሪቦም ከም ኣምላኽ ገይሮም ዝወስድዎም። ንምሳሌ ቅድሚ እስልምና ናብ ውሽጢ ማካ 360 ብዕንጨይቲ ወይ ብእምኒ እተሰርሑ ኣማልኽቲ ወይ ከኣ ኣምላኽ ኢሎም ዝኣምኑሎም ነይሮም። ሕጂ እውን እንተኾይኑ ናብ ዓለም ብዙሓት ከም ኣምላኽ ኢሎም ዝኣምኑሎም ኣለዉ። ንምሳሌ ከም በዓል ክሪሽና ኣብ ህንዲ ኣምላኽ ኢሎም ዝኣምኑሉ ማለት እዩ። ከምኡ ዝኣመሰሉ ብዙሓት ኣብ ዓለም ሕጂ እውን እንተኾይኑ ይርከቡ። ግን ናይ ብሓቂ ይኮኑን ማለት ሲ ወላ ሓንቲ ክጠቕሙ ይክእሉ፣ ክጎድኡ ይክእሉ፣ ክህቡ ይክእሉ፣ ክኸልኡ ኣይክእሉ። መን እቲ ድህብን ትኸልእን? እቲ ሓደ ፈጣሪ፣ እቲ ንሰማይን መሬትን ኩሎም ፍጡራት ዝፈጠረን፣ እዚ ኢየሱስ ኣምላኽ ሓቂ ዝብሎ ዘሎ ንሱ ጥራሕ እዩ። ንሱ ድማ ሓደ ምዃኑ ድማ ኣረጋግጸልና ኣሎ። ክልተ እዮም ወይ ሰለስተ እዮም ኣይበለን፣ እንታይ ዳ ሓደ ምዃኑ ኣረጋጊጹልና። ስለዚ ሰለስተ ስላሴ ዝብል ቃል ናይ ፈጣሪና ቃል ጨሪሹ ኣይረኸብናዮን ኣብ መጽሓፍ ቅዱስ። እቲ ሓደ ምዃኑ ዘረጋግጽ ግን ብግልጺ ዝኾነ ብሩህ ዝኾነ ቃላት ረኺብናዮ። ሓደ ዘይኮነ ድማ ብዙሕ፣ እዘን ኣነ ዘንበብክወን ንሰን ጥራሕ ኣይኮናን። ኮይኑ ግን ኣነ ነዚኣተን ጥራሕ ኣንቢበ፣ እሱ ድማ እኹል እዩ ማለት እዩ፣ ከም ማስረጂ ፈጣሪና ሓደ ምዃኑ ዘረጋግጽ። እታ ካልኣይቲ ርእስቲ እንታይ እያ? ብዛዕባ ኢየሱስ፣ ብዛዕባ ዒሳ ዓለይሂ ሰላም። ተሰቒሉ ንኸድሕነና ድዩ መጺኡ? ከምቲ እምነት ናይ እስልምና መሰረት፣ ኢየሱስ ሓደ ካብቶም ኣንብያ፣ ሓደ ካብቶም ነቢያት እዩ፣ ካብኦም ዝያዳ የብሉን፣ ነቢ እዩ። በቲ እምነት ናይ ክርስትና መሰረት ግን ኢየሱስ ኣምላኽ እዩ፣ ኣብዛ መሬት መጺኡ ንኸድሕነና፣ ተሰቒሉ ንኸድሕነና እዩ መጺኡ። ካብ ምንታይ እዩ ከድሕነና? ካብቲ ጌጋ ኣደም ዝገበሮ። እቲ ጌጋ እቲ ናባና ስለ ተሰጋገረ፣ ካብኡ ንኸድሕነና እዩ መጺኡ፣ መይቱ፣ ካብ ሞት ተሲኡ ይብል። ስለዚ እንታይ እታ ጌጋ ኣደም፣ እታ ኣደም ዝገበራ ጌጋ ክንርእያ ኢና ኣብ መጽሓፍ ቅዱስን ኣብ ቁርኣንን። ናብ ዘፍጥረት ምዕራፍ 2 እንታይ ይብል? ረቢ ንሰብ ምስ ፈጠሮ ይብል፣ እግዚኣብሔር ኣምላኽ ድማ ንሰብ ካብ ኩሉ ኦም ገነት ከም ዝደለኻ ብላዕ፣ ካብታ ጽቡቕን ክፋእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። ስለዚ በዚ መሰረት ኣደምን ሰበይቱን ካብታ ገረብ እቲኣ ከይበልዑ ረቢ ከልኪልዎም፣ እሶም ድማ ተኸልኪሎም ማለት እዩ ከይበልዑ ካብኣ። ኣብ ዘፍጥረት ምዕራፍ 3 ይብል፣ እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፋእን ከኣ ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ርእያ፣ ካብ ፍሪኣ ወሲዳ በልዐት። ካብኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣለጋጊቦም ከኣ ተዓጠቑ። ምድሪ ምስ ወልወለ ድማ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ኣብ ማእከል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ "ኣበይ ኣሎኻ?" በሎ። ንሱ ኸኣ፣ "ድምጽኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኩ" በለ። ንሱ ድማ፣ "ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ?" በሎ። ኣዳም ከኣ፣ "እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኩ" በለ። እግዚኣብሔር ኣምላኽ ድማ ነታ ሰበይቲ፣ "ስለምንታይ እዚ ገበርኪ?" በላ። እታ ሰበይቲ ድማ፣ "ተመን ኣስሒቱኒ በላዕኩ" በለት። ሽዑ እግዚኣብሔር ኣምላኽ ነቲ ተመን፣ "እዚ ስለ ዝገበርካ፣ ካብ ኩሉ እንስሳን ኣራዊት መሮርን ርጉም ኩን፣ ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾናኡ ክትነክስ ኢኻ" በሎ። ነታ ሰበይቲ ኸኣ፣ "መከራን ጻዕሪ ጥንስኽን ኣዝየ ከብዝሖ እየ፣ ደቂ ብጻዕሪ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ" በላ። ንኣዳም ከኣ፣ "ቃል ሰበይትኻ ስለ ዝሰማዕካ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ፣ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኽን ትኾርባን ተብቁለልካ፣ ብቑል መሮር ከኣ ክትበልዕ ኢኻ።" ዘፍጥረት ምዕራፍ 3 ካብ ቁጽሪ 4 ስጋብ 19። እንደገና ናብ ቁጽሪ 22 ድማ ይብል፣ እግዚኣብሔር ኣምላኽ ድማ፣ "እንሆ ኣዳም ከም ሓደ ኻባና ጽቡቕን ክፋእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ኸይዝርግሕ፣ ካብኦም ህይወት ወሲዱ ድማ ከይበልዕ፣ ንዘለኣለም ህያው ኮይኑ ኸይነብር" ኢሉ። ስለዚ ነታ እተፈጥረላ መሬት ምእንቲ ኸዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ። ስለዚ እዚኣ እታ ጌጋ ናይ ኣደም። ሕጂ ካብዚ እንታይ የድርዳእኒ? ኣደም ነቲ ነገር ወይ ከዓ ነታ ጌጋ ክገብራ እንከሎሲ ሕማቕን ጽቡቕን ኣይፈልጥን እዩ ነይሩ። ብሓጺሩ ከም ቆልዓ እዩ ነይሩ ማለት እዩ። ወላ እቲ ግበር ኣይትግበር ድብል እውን ሕማቕ ድዩ ጽቡቕ ኣይፈልጦን እዩ ነይሩ ማለት እዩ። ምኽንያቱ እንታይ ይብል? "እንሆ ኣዳም ከም ሓደ ኻባና ጽቡቕን ክፋእን ዝፈልጥ ኮይኑ ኣሎ" ይብል። ስለዚ እቲ ሕማቕን ጽቡቕን መኣስ ፈሊጥዎ? ካብታ ገረብ ምስ በልዐ ብድሕሪ እዩ ፈሊጥዎ። ካልኣይ ድማ ኣብዛ ደንበብናያ እቲ ጌጋ ናይ ኣደም ናብ ካልኦት ተሳጊሩ ወይ ድማ ናብቶም ዘርኢ ናቱ ተሰጋጊሩ። ኣብ ክንዲ ኣደም ድማ ካልእ ክመውት ኣለዎ፣ ካልእ ኣካል ክመውት ኣለዎ፣ ወይ ከዓ እቲ ሓጢኣት ናይ ኣደም ናብቶም ዘርኢ ናቱ ተሰጋጊሩ ድብል ኣይረኸብናን። እዚ ኣደም ዝገበሮ ወይ ከዓ ኣተጋግዮ ከመይ ገይሩ ካብቲ ካልእ ጌጋታት ዝያዳ ወይ ከዓ እንታይ ትፍልሊ መንጎቲ ኣደም ዝፈጸሞ ጌጋን እቶም ካልኦት ዝፍጽምዎ ጌጋን እዩ? ንምሳሌ ፈጣሪና ከይንቐትል ኣዚዙና፣ ከምኡ እውን ሕማቕ ተግባር ከይንሰርቕ፣ መሰለን ከይንዕምፅ ኣዚዙና። ሕጂ እቶም ዝዕምፁ፣ እቶም ዝቐትሉ፣ እቶም ሕማቕ ተግባራት ዝገብሩ እንታይ እቲ ጌጋ ናይ ኣደም ካብቲ ጌጋ ናይ እዚኣቶም ዝያዳ ክገብሮ ደኽኣለ? እንታይ ትፍልሊ መንጎዝን መንጎትን? ኩሉ ጌጋ እዩ ማለት እዩ። ስለምንታይ እቲ ጌጋ ናይ ኣደም ኣብ ካልኦት ተሳጊሩ፣ ኣብቶም ናቱ ዘርኢ ተሳጊሩ? ስለምንታይ ከ እቲ ጌጋ ዝፈጸመ ሰብ፣ እቲ መላየን ሰብ ዝቐተለ ናብ ስድራ ቤት ወይ ከዓ ናብ ዘርኢ ናቱ ደይሰጋገር? ስለዚ ከምቲ ንዓይ ተረዳእኒ ካብቲ ናይ ካልእ ጌጋታት ዝያዳ የብላን ማለት እዩ። እንደገና እንተ ደኣ ፈጣሪ ናይ ግድን ኮይኑ ክቐጽዕ ናይዛ ጌጋ እዚኣ፣ ናይታ ጌጋ ኣደም ዝገበራ ወይ ከዓ ናይቲ ሓጢኣት ኣደም ዝገበራ ሲ ናይ ግድን እንተ ደኣ ኮይኑ ንክቐጽዕ መን እዩ ክቕጻዕ ዘለዎ? እቲ ነታ ጌጋ ዝፈጸማ ኣደም ክቕጻዕ ኣለዎ ማለት እዩ። ፈጣሪና ብሓቂ ፍረዱ ኢሉ ይእዝዘና። ንዓና በዚ እናኣዘዘናስ ከመይ ገይሩ ነቲ ጌጋ ዝፈጸመ ገዲፉ ሲ ጌጋ ዘይፈጸመ ኣካል ይቐጽዕ? ሕጂ እንደገና ንርአ ናብ ቁርኣን። ቁርኣን እንታይ ይብል ብዛዕባ እዛ ነገር እዚኣ ወይ ከዓ ብዛዕባ እታ ሓጢኣት ናይ ኣደም? ካብ መጀመርታ ተንቲኑ ምጽዋ ቁርኣን እንታይ ይብል? መጀመርታ ረቢ ንኣደም ምስ ፈጠሮ ንመላኢካ መላእኽትን ንሰይጣንን ማለት ዲያብሎስ ንእብሊስ፣ ነዚኣቶም ንኣደም ስገድሉ ኢልዎም። እንታይ ማለት ስገድሉ? ስገድሉ ማለት ትገዝእዎ ወይ ከዓ ከም ኣምላኽ ከም ረቢ ጌርኩም ውሰድዎ ማለት ኣይኮነን። እንታይ ደኣ ከበሬታ ክህብዎ ማለት እዩ። እቲ ስግደት ስግደት ናይ ከበሬታ ደኣ እምበር ስግደት ናይ ምግዛእ ወይ ከዓ ናይ ከምቲ ንረቢ ንሰግዶ ማለት ኣይኮነን። ሕጂ ክሰግድሉ ምስ ኣዘዞም ከበሬታ ክህብዎ እቶም መላኢካ ኩሎም ከምቲ ዝበሎም ነቲ ተኣዘዝ ናይ ረቢ ኣኽቢሮሞ፣ ግን ሰይጣን ኣብዩ። ስለዚ እንታይ ይብል ኣብ ቁርኣን? وإذ قلنا للملائكة اسجدوا لآدم فسجدوا إلا إبليس لم يكن من الساجدين። ስለዚ ኢብሊስ ኣብዩ ማለት እዩ። እንታይ እቲ መእበይኡ? ትዕቢት። ከመይ ገይረ ኣነ ካብ ሓዊ ተፈጠርኩ፣ እዚ ከዓ ካብ ጭቃ ካብ ሓመድ ተፈጥረ ሲ ከመይ ገይረ ንዕኡ ሰግደሉ ማለት እዩ። ሕጂ እዚኣ እታ መጀመርታ ጽልኢ መንጎ ሰይጣንን መንጎ ኣደምን። ብድሕሪኡ እንታይ ይብል ረብል ዓለሚን? وقلنا يا آدم اسكن أنت وزوجك الجنة وكلا من حيث شئتما ولا تقربا هذه الشجرة فتكونا من الظالمين ኢልዎም። ኣብ ስኻን ሰበይትኻን ኣብ ጀና ስፈሩ፣ ካብ ድላይኩም እውን ብልዑ፣ ብጀካ ካብ ሓንቲ ገረብ ከልኪልዎም፣ ማለት ካብ ተወሰነት ገረብ፣ ካብታ ገረብ እቲኣ ከይበልዑ ከልኪልዎም። እዛ ገረብ እዚኣ እንታይ እያ? እንታይ ስማ? እንታይ ዓይነታ? ንምንታይ ይኸልኪልዎም? እዚ ኩሉ እዚ ረቢ ኣይነገረናን፣ ምኽንያቱ ንዓና ኣገዳሲ ስለ ዘይኮነ ኣይነገረናን። ብድሕሪኡ ከምቲ ዝበልክዎ እታ መጀመርታ፣ ያኒ፣ ጽልኢ ስለ እተተኸለት መንጎ ኣደምን መንጎ ሰይጣንን፣ እዚ ሰይጣን እዚ ንኣደም ኣብ ጀና ክነብር ኣይደለዮን። ንኣደም ካብታ ጀና ከውፅኦ ደልዩ። ስለዚ እንታይ ጥበብ ተጣቢዕዎ ኢልዎ? እንታይ ኢልዎ? ከምቲ ረቢ ዝበለና፣ فقال ما نهاكما ربكما عن تلكما الشجرة إلا أن تكونا ملكين أو تكونا من الخالدين። ካብዛ ገረብ እዚኣ ዝኸልከለኩም ረብኹም ሲ ብኻልእ ኣይኮነን። እንታይ ደኣ መለክ፣ ያኒ ከም መላእኽቲ ከይትኾኑ ወይ ከዓ ንዘለኣለም ከይትነብሩ እዩ ኸልኪልኩም ደኣ እምበር ብኻልእ ኣይኮነን ኢልዎም። وقاسمهما إني لكما لمن الناصحين። እንደገና ምሒሉሎም፣ ኣነ ንዓኹም ድሓይሽ እዩ፣ ንዓኹም ኢለ፣ ንጥቕምኹም ኢለ ኢሉ ምሒሉሎም። ሕጂ ካብኣ በሊዖም፣ ስሒቶም፣ ተጋግዮም ካብኣ በሊዖም። ሕጂ ምስ በልዑ ሕፍረቶም ተቐሊዑ። ነዚ በቲ ናይ ካብ ጀና ቆጽሊ ገለ ገይሮም ክሸፋፍንዎ ጀሚሮም። ሕጂ እንታይ ይብል ረብል ዓለሚን? እዚ ኩሉ እዚ ክርከብ ከሎ ካብ ረቢ ተኸዊሉ ማለት ኣይኮነን። ሕጂ እንታይ ኢልዎም? ألم أنهكما عن تلكما الشجرة وأقل لكما إن الشيطان لكما عدو مبين። ኣይከልከልኩኹም እንዴ? ካብታ ገረብ እቲኣ ምሽ ከልኪለኩም እየ? እንደገና ድማ ሰይጣን ናትኩም ጸላኢ እዩ ምሽ ኢለኩም እየ ኢልዎም። እንታይ ኢሎም ሕጂ ኣደምን ሰበይቱን? ربنا ظلمنا أنفسنا وإن لم تغفر لنا وترحمنا لنكونن من الخاسرين። እንታይ ኢሎም ኣደምን ሰበይቱን? ነታ ነብስና ባዕልና ጎዲእናያ። ሕጂ እውን እንተኾይኑ እንተዘይሓዲግካልና እቲ ዝገበርናዮ ጌጋ፣ እንተዘይደንጊጽካልና ካብቶም ዝኸሰሩ ክንከውን ኢና፣ ማለት ኸሲርና ኢና ኢሎሞ። ስለዚ ረቢ ድማ፣ ረቢ ስብሓን ወተዓላ ፈጣሪና እንድሕር ተጋግየልካ ኣብኡ ተመሊስካ ይቕበለካ። ስለዚ እንታይ ኢሉና እንደገና? "ፈተለቃ ኣደሙ ሚን ረቢሂ ከሊማትን ፈታበ ዓለይህ።" ፈታበ ዓለይህ እንታይ ማለት? ታበ ዓለይህ ነቲ ዝገበሮ ሓጢኣት ወይ ከዓ ዝገበሮ ጌጋ ሓዲጉሉ ረብል ዓለሚን። ንምንታይ ሓዲጉሉ? ምኽንያቱ ተጋግየ ኢሉ ስለ ተኣመነ፣ በቲ ጌጋ ተኣሚኑ፣ እንደገና ድማ ተጣዒሱ ኣብ ረቢኡ ተመሊሱ ማለት እዩ። ኣብቲ ትእዛዝ ናይ ረቢኡ ተመሊሱ። ስለዚ ረቢ ኸዓ ሓዲጉሉ እቲ ዝገበሮ። ኣብዚ ተጨረሻ እታ ነገር። ሕጂ ካብዚ እንታይ ኢና ንርዳእ? ብቐዳምነት ረብል ዓለሚን ንኣደምን ሰበይቱን ኣብ ጀና ምስ ገበሮም፣ መጨረሽኡ እንታይ ይኸውን ፈሊጥዎ ነይሩ ማለት እዩ፣ ወይ ይፈልጦ እዩ። ምኽንያቱ ንረቢ ዝኽወሎ ነገር የለን። ማለት ሲ እንታይ ማለት እየ? ኣደም ካብታ ገረብ ምስ በልዐ ንረብል ዓለሚን ሲ ሃንደበት ኮይኑ ረኺብዎ ማለት ኣይኮነን፣ ወይ ከዓ ከም ሃንደበት ኮይኑ ረኺብዎ ማለት ኣይኮነን። ኣደም ኣብ መሬት ከም ዝነብር፣ እንደገና ድማ ከም ዝመውት ድሕሪ ክንደይ ዓመታት፣ እዚ ኩሉ እዚ ግልጽ እዩ። ናብ ረብል ዓለሚን ተጻሒፉ እዩ ድማ ካብ መጀመርታ። ኮይኑ ግን ረብል ዓለሚን ኣብ ጀና እትይዎ፣ እንደገና ድማ ካብ ጀና ድማ በታ ዝገበራ ጌጋ ወይ ከዓ በታ ዝገበራ ሓጢኣት ድማ ካብ ጀና ወፂኡ። እዚ ኩሉ እዚ ንዓና ትምህርቲ እዩ። እቲ ትእዛዝ ናይ ፈጣሪኡ ዘኽብር ጽቡቕ ናብራ ክነብር ይኽእል። እቲ ትእዛዝ ናይ ፈጣሪኡ ዘየኽብር ድማ ሕማቕ ናብራ ይነብር። እንደገና ድማ ድሕሪ ሞት ከዓ መቕጻዕቲ ናቱ ክወስድ እዩ ማለት እዩ። ስለዚ ኣብ እስልምና ሓደ ሰብ እንተ ደኣ ተጋግዩ ኣርባዕተ ነገራት ክገብረና ይግብኦ ማለት እዩ፣ ክገብረና ኣለዎ። እዘን ኣርባዕተ ነገራት እዚአን እንተ ደኣ ገይሩ ረቢ ነቲ ዝገበሮ ጌጋ ይገድፈሉ ወይ ከዓ ብኡ ኣይቀጽዖን እዩ። እንታይ እየን እዘን ኣርባዕተ ነገራት እዚአን? መጀመርታ ነቲ ጌጋ ክገድፎ ኣለዎ፣ ካብኡ ክቁጠብ ኣለዎ። ካልኣይ፣ ናብኡ ንኸይምለስ ከኣ ክውስን ኣለዎ። ሳልሳይ፣ በቲ ዝገበሮ ክጠዓስ ኣለዎ። ራብዓይ፣ እቲ ጌጋ ንወዲ ሰብ ዝምልከት እንተ ደኣ ኮይኑ፣ ንምሳሌ ገንዘቡ ወሲድሉ፣ ነቲ ገንዘብ ክመልሰሉ ኣለዎ። ነዘን ኣርባዕተ ነገራት እዚአን እንተ ደኣ ገይሩ ረቢ ይገድፈሉ ማለት እዩ፣ ኣይቀጽዖን እዩ ረብል ዓለሚን። ስለዚ እታ ጌጋ ኣደም ገይርዋ ከም ሰብ መጠን ተጋግዩ፣ እንደገና ድማ ምስ ተጣዕሰ፣ ናብ ረቢኡ ምስ ተመልሰ ድማ ረቢ ኸኣ ገዲፈሉ ማለት እዩ። በዚ ተጨርሹ እቲ ነገር። እንደገና እታ ሳልሰይቲ ነጥቢ እንታይ እያ? መንነት ናይ ዒሳ ዓለይሂ ሰላም፣ መንነት ናይ ኢየሱስ። መን እዩ ኢየሱስ? ከምቲ ክርስትያን ዝብልዎ ኣምላኽ ወይ ከኣ ወዲ ኣምላኽ ድዩ ወይሲ ነቢ ከምቲ እምነት ናይ እስልምና? ከምቲ ኣቐዲመ ዝበልክዎ ቁርኣን ኩሉ እዚ ነገራት እዚ ግልጺ ገይርዎ እዩ። መንነት ናይ ዒሳ ተንቲኑ ገሊጽዎ እዩ። ነቢ ምዃኑ ነጊሩና እዩ ናብ ቁርኣን። ግን እቲ ክቡር ክርስትያን ኣብ ቁርኣን ከምዚ ኢሉ እንድዩ ረቢ ክብሎ ከለኹ እንታይ እዩ ክብል? ኣነ ብመጽሓፍ ቅዱስ እየ ዝኣምን እዩ ክብል። ስለዚ እቲ ማስረጅታት ነምጽኦ ካብ መጽሓፍ ቅዱስ እዩ ማለት እዩ። ሕጂ ንርኤ፣ ቅድም እማ ንርኤ መን እዩ ፈጣሪና፣ መን እዩ ፈጣሪ፣ ብድሕሪኡ ንርኤ ድማ መን እዩ ዒሳ። እንታይ ይብል ናብ ኤርምያስ ምዕራፍ 10 ቁጽሪ 10 እንታይ ይብል? ግናኸ እግዚኣብሄርሲ ኣምላኽ ሓቂ፣ ህያው ኣምላኽ፣ ዘለኣለማዊ ንጉስ እዩ ይብል። ህያው ደይመውት ማለት እዩ። ኩሉ ግዜ ህያው ደይመውት፣ ዘለኣለማዊ ድማ ንጉስ። ሕጂ እስኪ ንርኤ ንዒሳ ዓለይሂ ሰላም ወይ ከኣ ኢየሱስ። እወ፣ ሕጂ እንታይ እቲ ክገልጾ ከማን ደሊ? ኣነ ዒሳ ክብል እንከለኹ ወይ ከኣ ኢየሱስ ክብል እንከለኹ ወይ ከኣ ክርስቶስ ወይ ከኣ ኣልመሲሕ ክብል እንከለኹ፣ እዚ ኩሉ እዚ ስም ናይ ዒሳ እዩ ዓለይሂ ሰላም። ዒሳ ብዓረቢ ክኸውን እንከሎ፣ ክርስቶስ ወይ ከኣ፣ ያኒ፣ ኢየሱስ ከኣ ያኒ፣ ብትግርኛ ከም ንጥቀመሉ። ስለዚ ኣልመሲሕ ክብል እንከለኹ ብዓረቢ፣ ክርስቶስ ማለት እዩ። ወይ ከኣ ዒሳ ክብል እንከለኹ እንታይ ማለት እዩ? ኢየሱስ ማለት እዩ። ካብዚ ኣስማት እዚ ድላይና ክንጥቀም ኢና። ዒሳ ክብል ከለኹ ኢየሱስ ምዃኑ ክርድኣካ ኣለዎ። ኢየሱስ ክብል እንከለኹ ከኣ ዒሳ ምዃኑ ከኣ እቲ ሙስሊም ማለት እየ፣ ዒሳ ምዃኑ ክርድኦ ኣለዎ። እወ፣ ስለዚ ኣብ ኤርምያስ እንታይ ይብለና ኣሎ? ህያው ኣምላኽ ሓቂ፣ ኣምላኽ ሓቂ፣ ህያው ኣምላኽ ዘለኣለማዊ ንጉስ ይብል ኣሎ። ዒሳ ከምቲ እምነት ናይ ክርስትና መሰረት መይቱ፣ ኣምላኽ ኣይመውትን እዩ። ዒሳ ካብ ሞተ እሞ ኣምላኽ ኣይኮነን ማለት እዩ። ከምኡ እውን ዘለኣለማዊ ንጉስ ይብል ኣሎ። ኩሉ ግዜ ንጉስ ካብ ጥንቲ ኣትሒዙ ስጋብ መጨረሻ ንዘለኣለም ንጉስ፣ መጨረሻ ዘይብሉ ማለት እዩ፣ ንዘለኣለም ንጉስ። ስለዚ ኢየሱስ ከምኡ ድዩ ነይሩ? ኢየሱስ ምሽ እቶም ጸላእቱ ሒዞሞ ከምቲ ናይ ክርስትና እምነት ሒዞሞ፣ ጥራዩ ገይሮሞ ይብል። ማቴዎስ ምዕራፍ 27 ቁጽሪ 28 እንታይ ይብል? ክዳውንቱ ቀንጢጦሞ፣ ክዳኑ ቀንጢጦሞ፣ ዳሕራይ እንታይ ኣልቢሶሞ ይብል? ቀይሕ ባኖስ ከደንዎ፣ ክዳኑ ኣልጊሶምሉ ማለት እዩ። እንታይ ኮይኑ ማለት እዩ? ጥርሑ ኮይኑ። ፈጣሪስ ጥርሑ ክኸውን እሞ ድማ ብመን? በቶም ንሱ ዝፈጠሮም ጥርሑ ገይሮም ማለት እዩ። እዚ ክኸውን ይኽእል። ዳሕራይ ኣብ ምንቲ ምንታይ እዩ ኸዚ ንዓና ንኸድሕነና ካልእ መንገዲ የለን ድዩ? ንዓና ንኸድሕንሲ ካልእ መንገዲ የለን ድዩ? እንታይ ይብል ናብ ካልኣይ ዜና መዋእል ምዕራፍ 6 ቁጽሪ 14 እንታይ ይብል? በለ ኸኣ፣ "ዎ እግዚኣብሔር ኣምላኽ እስራኤል፣ ነቶም ኣብ ቅድሜኻ ብምሉእ ልቦም እተመልሱ ባሮትካ ክዳንን ምሕረትን እትሕሉ ኣምላኽ።" ነቶም ኣባኻ እተመልሱ ይብል ኣሎ፣ ብምሉእ ልቦም እተመልሱ ባሮትካ ክዳንን ምሕረትን እትሕሉ ኣምላኽ። ከምዚ ትገብር ፈጣሪና፣ ነቶም ብልቦም ኣብኡ ተመልሱ፣ ይሓድገሎም ማለት እዩ። ነቲ ዝገበርዎ ደኣ እምበሪ ምእንቲ ንዕኦም ክሓድገሎም ሲ ጥርሑ ክኸውን ክጽፋዕ፣ እዚ ጨርሹ ኣይጋጠምን እዩ ማለት እዩ። ምስቲ ግርማ ናይ ፈጣሪና፣ ምስቲ ዘለኣለማዊ ንጉስ ዝብል ናይ ፈጣሪና ምስኡ ኣይከይድን እዩ ማለት እዩ። ስለዚ ካብዚ ተላዒለ እንታይ ክብል ይኽእል? ኢየሱስ ኣምላኽ ኣይኮነን ክብል ይኽእል ማለት እዩ። እንደገና ንርአ ድማ ናብ ኤርምያስ ምዕራፍ 10 ቁጽሪ 6 እንታይ ይብል? "ዎ እግዚኣብሔር፣ ከማኻ ሓደ እኳ የልቦን፣ ንስኻ ዓቢ ኢኻ፣ ስምካ ድማ ብስልጣን ዓቢ እዩ" ይብል። ከም ፈጣሪና ወላ ሓደ የልቦን። ኢየሱስ ግን ከማና እዩ ማለት እዩ። ከማና ተወሊዱ፣ ቆልዓ ነይሩ፣ ዓብዩ፣ ይበልዕ፣ ይሰቲ ነይሩ፣ ይደክም፣ ይድቅስ፣ ይጠሚ፣ ይጸምእ፣ ይሓዝን፣ ይበኪ ነይሩ። እዚ ኩሉ እዚ ድማ ምስ ፈጣሪና ኣይከይድን እዩ። እንደገና ናብ ዜና መዋእል፣ ካልኣይ ዜና መዋእል ምዕራፍ 6 ቁጽሪ 14 እንታይ ይብል? "ኣብ ሰማይ ኮነ ኣብ ምድሪ ከማኻ ዝበለ የልቦን።" ከም ፈጣሪና የልቦን። ኣብ ሰማይ ይኹን ኣብ መሬት ከም ፈጣሪና ጨርሹ የለን ማለት እዩ። እዚ ኸኣ ልክዕ ብልክዕ ከምቲ ኣብ ቁርኣን ዝበሎ፣ "ليس كمثله شيء وهو السميع البصير" ዝበሎ ማለት እዩ። ከምኡስ ጨርሹ የለን ይብል ኮላይ ኣብ ቁርኣን። ስለዚ ከም ፈጣሪና ጨርሹ የለን። ኢየሱስ ግን ከማና እዩ፣ መልክዑ ከማና፣ ከማና ድማ ይጠሚ ይጸምእ ከምቲ ኣቐዲመ ዝበልክዎ። እንደገና ናብ ካልኣይ ዜና መዋእል ምዕራፍ 6 ቁጽሪ 18 እንታይ ይብል? "ግናኸ ብሓቂ ዶ ኣምላኽሲ ምስ ሰብ ኣብ ምድሪ ይነብር እዩ? እንሆ ሰማያትን ሰማየ ሰማያትን ክሕዙኻ ኣይከኣሉን።" እንታይ ይብል ኣሎ? ፈጣሪሲ ሰማያትን ሰማየ ሰማያትን ክሕዙኻ ኣይከኣሉን። ስለዚ ፈጣሪስ ኣብ መሬት ምስ ሰብ ክነብር ይብል ኣሎ። እቲ ካብዚ ንርድኦ ድማ እንታይ እዩ? ፈጣሪናስ ካብ ሰብ ኮይኑ ኣብ መሬት ክነብር ክኸውን ከም ዘይክእል ማለት እዩ። እዚ እቲ ንርድኦ። ስለዚ እዚ እዩ ፈጣሪና። እዚ ኩሉ ዝበልናዮ ምስ ኢየሱስ ተደኣ ኣረኣየናዮ ጨርሹ ኣይተጋጠመን ማለት እዩ። እስኪ ንርኢ ሕጂ እንታይ እዩ እቲ ክርስትና ወይ ከዓ ክርስትያን ከም ማስረጂ ገይሮም፣ ኢየሱስ ኣምላኽ እዩ ክብሉ እንከለዉ ከም ማስረጂ ገይሮም ዘቕርብዎ ነገራት እንታይ እዩ? እተን ኣድለይቲ ዝኾና ክጠቕሰን እየ። ቁጽሪ 1፣ ወዲ ኣምላኽ ምባሉ። ኢየሱስ ኣብ ገለገለ ኣብ መጽሓፍ ቅዱስ ነብሱ እንታይ ኢልዋ? ወዲ ኣምላኽ። ካልኦት ሰባት እውን ወዲ ኣምላኽ ይብልዎ ነይሮም። ካልኣይ፣ ኢየሱስ ንፈጣሪኡ ኣቦይ ምባሉ። ሳልሳይ፣ ብዘይ ኣቦ ምውላዱ። ራብዓይ፣ እቲ ተኣምራት ዘርእዮ ዝነበረ። ሓምሻይ፣ እቲ ናብ ማቴዎስ ምዕራፍ 9 ቁጽሪ 6 ዝብል፣ "ንወዲ ሰብ ግና ሓጢኣት ክሓድግ ናብ ምድሪ ስልጣን ከም ዘለዎ ክትፈልጡ" ይብል ናብ ማቴዎስ ምዕራፍ 9 ቁጽሪ 6። ሻድሻይ፣ ናብ ዮሃንስ ምዕራፍ 20 ቁጽሪ 28 እንታይ ይብል? ቶማስ፣ እቲ ሓደ ካብቶም ሃዋርያት ናይ ኢየሱስ ይብል፣ "ጎይታይን ኣምላኸይን" ብምባሉ ከም ማስረጂ ገይሮም ወስድዎ ማለት እዩ። ሻውዓይ፣ ናብ ዮሃንስ ምዕራፍ 8 ቁጽሪ 23 እንታይ ይብል? "ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዛ ዓለም እዚኣ ኣይኮንኩን" ይብል። ሻሙናይ፣ ዮሃንስ ኣብ መጀመርታ መጽሓፉ እንታይ ይብል? ኣብቲ ወንጌል ናቱ፣ "ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ" ይብል። ሕጂ እዚአን እንተን ከም ማስረጂ ገይሮም ዝወስድወን። ስለዚ ሓደ ብሓደ ክንርእየን ኢና። ቀዳማይ ወዲ ኣምላኽ ምባሉ። ወዲ ኣምላኽ ክበሃል እንከሎ እንታይ ማለት እዩ? ወዲ ኣምላኽ ከምቲ ኣነ ወዲ ኣቦይ ወዲ እከለ ዝበሃል ከምኡ ወዲ ኣምላኽ እዩ ማለት ድዩ? ኣይኮነን። ኣምላኽ ወሊድዎ ወይ ከዓ ከምቲ ናይ ወዲ እከለ ወዲ ኣቦይ እሱ ከዓ ወዲ ኣምላኽ እዩ ማለት ኣይኮነን። እዚ ድማ ያኒ ዝጥቀምሉ ነይሮም ኣብቲ ግዜ እቲ። ሓደ ሰብ እንተ ደኣ ንፈጣሪኡ ዝእዘዝ ኮይኑ እንታይ ይብልዎ ነይሮም? ወዲ ኣምላኽ ይብልዎ። ስለዚ ሲ እዚ ባህላ እዚ ሽዑ ጥቀምሉ ነይሮም ማለት እዩ። ከምቲ ንሕና እውን ናብ ዓድና ወዲ ኣስመራ፣ ወይ ድማ ወዲ ዓዲ ከለ ንብሎ፣ ኣስመራ ወሊዳቶ ማለት ኣይኮነን፣ ወይ ከዓ እታ ዓዲ እቲኣ ወሊዳቶ ማለት ኣይኮነን። ስለዚ ሓደ ሰብ እንተ ደኣ እዙዝ ኮይኑ ወዲ ኣምላኽ ክብልዎ ነይሮም። ከምኡ እውን ኢየሱስ ባዕሉ ነቶም ሓዋርያቱ ብኸምዚ ጸዊዕዎም። ንምሳሌ ኣብ ማቴዎስ ምዕራፍ 5 ቁጽሪ 9 እንታይ ይብል? "ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም" ይብል። እንደገና ናብ ቁጽሪ 45 ድማ ይብል፣ "ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረገመኩም መርቑ፣ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ።" ስለዚ ካብዚ እንታይ ንርዳእ? እቲ ወዲ ኣምላኽ ዝበሃል ሲ ጨሪሹ ናይ ፈጣሪ ምዃኑ ምልክት ኣይኮነን። ከምኡ እንተዝኸውን ነይሩ ነቶም ተምሃሮ ናቱ ከምኡ ኢልዎም። ስለዚ ንሳቶም እውን ኣማልኽቲ ምኾኑ ነይሮም ማለት እዩ። እንደገና እታ ካልኣይቲ ክርስትያን ከም ማስረጂ ገይሮም ዝወስድዋ ኢየሱስ ኣቦይ ብምባሉ ንፈጣሪኡ። እዚኣ እውን ጨረሻ ኣብ ስታይ ኣይተመልክትን እያ። ፈጣሪ ምዃኑ ወይ ከዓ ኣምላኽ ምዃኑ ኣይተመልክትን እያ። ምኽንያቱ ያኒ ወላ ንሕና ኣብ ዓድና መተለን ክርስትያን እንታይ ይብሉ? ኣቦይ እዝጊ ይብሉ። ገለገለ ሙስሊሚን እውን እንታይ ይብሉ? ኣቦይ ረቢ ይብሉ። ኣባና ኣቦይ ረቢ ክትብል ፍቑድ ኣይኮነን። ግን ይኹን ደኣ እምበር ኣቦይ ረቢ ክብሉ እንከለዉ፣ ኣቦኦም ወሊድዎም ማለት ኣይኮነን። እንታይ ደኣ፣ ፈጣሪኦም ማለት እዩ። ፈጣሪኻ ድማ ስለ ዝድንግጸልካ፣ ዝርህርሃልካ፣ ከም ኣቦኻ ወይ ከዓ ካብ ኣቦኻ ንላዕሊ ስለ ዝድንግጸልካ ብኡ መሰረት ኣቦይ እዝጊ ወይ ከዓ ኣቦይ ረቢ ክብሉ ክኢሎም ማለት እዩ። ግን ዝኾነ ኮይኑ ናብ እስልምና ፍቑድ ኣይኮነን ኣቦይ ረቢ ክትብል። ስለዚ፣ እዚ ኣቦይ ድብል ወይ ድማ ኢየሱስ ኣቦይ ክብል እንከሎ ፈጣሪ ኮይኑ ወይ ከዓ ወዲ ኣምላኽ ከምቲ ኣነ መሰለን ኣቦይ ዝወለደኒ ከምኡ ከዓ ኣምላኽ ወሊድዎ ማለት ኣይኮነን። ነዚ ዘረጋግጸልና እንታይ እዩ? ኣብ ማቴዎስ ምዕራፍ 23 ቁጽሪ 9 እንታይ ይብል? ነቶም ሓዋርያቱ እንታይ ይብሎም ኣሎ? "ኣቦኹም እቲ ኣብ ሰማይ ዘሎ ሓደ እዩ እሞ ኣብ ምድሪ ንሓደ እኳ ኣቦይ ኣይትበሉ፣ ኣቦኹም" እብሎም ኣሎ። እሱ ጥራሕ ኣይኮነን ኣቦይ ዝብል ዘሎ፣ እንኮላይ ንዓቶም ኣቦኹም ይብሎም ኣሎ። እዚ እንታይ የረጋግጸልና? እዚ ባህላ እዚ ሲ ፈጣሪኻ ማለት ንፈጣሪኦም ማለት እዩ። ኣቦኹም ዝብሎም ዘሎ ንፈጣሪኦም እዩ። ካልኣይ እቲ ካብዚ ንርድኦ እንታይ እዩ? ኣቦኹም ይብሎም ኣሎ እቲ ኣብ ሰማይ ዘሎ። ኢየሱስ ናበይ ነይሩ? ኣብቲ ግዜ እቲ ናብ መሬት ነይሩ። ይብሎም ኣሎ ኣቦኹም እቲ ኣብ ሰማይ ዘሎ ሓደ እዩ፣ ካልኣይ ሓደ እዩ ይብሎም ኣሎ። ስለዚ ካብዚ እንታይ ኢና ንርድኦ? ፈጣሪና ኣብ ሰማይ ምህላው ከምኡ እውን ሓደ ምዃኑ እዚ ንርዳእ ማለት እዩ። እንደገና ናብ መሬት ከዓ ፈጣሪ ዝበሃል ወይ ከዓ ኣምላኽ ዝበሃል ከም ዘየሎ። ስለዚ እንታይ ይብል ኣሎ? "ኣብ ምድሪ ንሓደ እኳ ኣቦይ ኣይትበሉ" ይብሎም ኣሎ። እንደገና ናብ ማቴዎስ ምዕራፍ 5 ቁጽሪ 45 እንታይ ይብል? "ኣነ ግና እብለኩም ኣለኹ፣ ጸላእትኹም ፍተዉ፣ ንዝረገመኩም መርቑ፣ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ።" ኣብ ሰማያት ዘሎ መን እዩ? ፈጣሪና እዩ። ኣብ ሰማያት ዘሎ ኣቦኹም ክብል ከሎ ንፈጣሪና እዩ። ስለዚ ንሱ ድማ ማለት ኢየሱስ ኣቦይ ክብል ከሎ እንታይ ማለት እዩ? ፈጣሪ እዩ ማለት እዩ። ንፈጣሪ እዩ ኣቦይ ዝብሎ ዘሎ። ከምቲ ንዕኡ ኣቦይ ዝበሎ ንዓቶም እውን ኣቦኹም ይብሎም ኣሎ ማለት እዩ። እዚ ከዓ ኢየሱስ ኣምላኽ ምዃኑ ኣየመልክትን እዩ። እንደገና እታ ሳልሰይቲ ነጥቢ እንታይ እያ? ኢየሱስ ብዘይ ኣቦ ምውላዱ። እንታይ እሞ ኣለዎ እዚ ደኣ? ፈጣሪ ኩሉ ከኣሎ እንድዩ። ንፈጣሪ ከዓ ዘሸግሮ ነገር የለን። ካልኣይ ድማ ብዙሓት ኣለዉ ብዘይ ኣቦ ተወልዱ። ንምሳሌ እቶም መላእኽቲ ከም በዓል ጅብሪል፣ ከም በዓል ገብርኤል፣ ከም በዓል ሚካኤል፣ እዚኣቶም ኣቦ ኣለዎም ድዩ? ብዘይ ኣቦ እንድዩ ፈጢርዎም ረብል ዓለሚን። ከምኦም ድማ ወዲ ሰብ ከምኦም ክፈጥር ይኽእል እዩ። ካብ ደቂ ሰባት ድማ ኣደም ዓለይሂ ሰላም እቲ ቀዳማይ ሰብ ብዘይ ኣቦን ብዘይ ኣደን ፈጢርዎ ረብል ዓለሚን። ካልኦት ሰባት እውን ከምቲ መጽሓፍ ቅዱስ ዝገልጸልና ካልኦት እውን ኣለዉ ብዘይ ኣቦ ብዘይ ኣደ። ናብ ዕብራውያን ምዕራፍ 7 ቁጽሪ 1 እንታይ ይብል? "እዚ መልኪ ጻድቅ ንጉስ ሳሊም ካህን ልዑል ኣምላኽ ንኣብርሃም ነቶም ነገስታት ስዒሩ ክምለስ ከሎ እተቐበሎ እሞ ዝባረኾ። ኣብርሃም ድማ ካብ ኩሉ ዕሽር ዝመቐሎ። ቀዳማይ ትርጉም ስሙ ንጉስ ጽድቂ፣ ዳሕራይ ከኣ ንጉስ ሳሌም፣ ማለት ንጉስ ሰላም እዩ። ሕጂ እንታይ እቲ ዝግድሰና ኣብዚ እሞ ነተኩር ይብል። ብዘይ ኣቦ፣ ብዘይ ኣደ፣ ብዘይ ቁጽሪ ወለዶ፣ መጀመርታ መዓልታት ወይሲ መወዳእታ ህይወት ዘይብሉ፣ ግናኸ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ ይብል። ብሓጺሩ ኣብዛ ተንብብናይ ሕጂ እንታይ ይብል ኣሎ? እዚ መልከ ጻድቅ ዝበሎሲ፣ ብዘይ ኣቦ ብዘይ ኣደ፣ ከምኡውን፣ መጀመርታ ይብሉን ንመዓልትታቱ፣ እቲ ዕድሚኡ መጀመርታ ይብሉን መጨረሻ ይብል ኣሎ። ስለዚ፣ እዚ ሰብ እዚ ኣምላኽ ኣይበልዎን፣ ክርስትያን ኣምላኽ ኣይብልዎን እዮም ነዚ ሰብ እዚ። እዚ ናይ ኢየሱስ ድማ ብዘይ ኣቦ ምውላዱሲ፣ ዝጨርሹ፣ ያኒ ክእለት ናይ ፈጣሪና ዳ እዩ ደመልክት እምበሪ ኢየሱስ ኣምላኽ ምዃኑ ኣየመልክትን እዩ። እንደገና ሓንቲ ካብተን ከም ማስረጂ ገይሮም ዘቕርብወን ክርስትያን ሓጢኣት ክሓድግ ከም ዘለዎ ክትፈልጡ ትብል። ኦኬ፣ ሓጢኣት ክሓድግ ከመይ ገይሩ ሓጢኣት ክሓድግ? ሓጢኣት ክሓድግ ክበሃል ከሎሲ ሓደ ሰብ ንዕኡ ዝምልከት እንተ ደኣ ኮይኑ፣ እንተ ደኣ ኣነ ንምሳሌ ሓደ ሰብ፣ በዲሉኒ፣ እዚ ሰብ እዚ ሓጢኣት ገይሩ ማለት እዩ፣ ሓጢኣት ኣለዎ። ስለዚ ነዚ ሓጢኣቱ እዚ ኣነ ክሓድገሉ እኽእል እየ ማለት ብኻልእ ኣበሃህላ፣ እቕረ ክብለሉ እኽእል እየ። እንተ ደኣ ኣነ እቕረ ገይረሉ ድማ ወይ ከዓ ገዲፈሉ ከዓ እቲ ርህሩህ ፈጣሪና ድማ ክገድፈሉ ይኽእል ማለት እዩ። ብኸምዚ መልክዕ ክኸውን ይኽእል ደኣ እምበር ክሓድገሎም ማለት ሲ ነቶም ተጋገዩስ ክሓድገሎም እዚ ክኸውን ኣይክእልን እዩ። ከምኡ እንተ ዝኸውን ነይሩ እንታይ ይብል ናብ ሉቃስ ምዕራፍ 23 ቁጽሪ 34 እንታይ ይብል? ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ። እንታይ ይብል ኣሎ ኢየሱስ? ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ይብል ኣሎ። ንፈጣሪኡ ይልምን ኣሎ ንኽሓድገሎም። ስለዚ ኩሉ ሓጢኣት ዝሓድግ እንተ ዝኸውን ነይሩ ሲ ባዕሉ ምሓደገሎም ነይሩ። ካልኣይ ድማ ነቶም ናቱ ተምሃሮ ወይ ከዓ ነቶም ናቱ ሃዋርያት እውን ከምኡ ኢልዎም እዩ። እንታይ ኢልዎም? እንታይ ይብል ናብ ዮሃንስ ምዕራፍ 20 ቁጽሪ 23 እንታይ ይብል? ነቶም ተምሃሮ ናቱ ኣብ ዝተፈላለየ ቦታታት ክሰዶም ከሎ እንታይ ኢልዎም? ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ ይብሎም ኣሎ። ስለዚ ንዖም ከኣ ልክዕ ከምቲ ነብሱ ዝበሎ ንዓኣቶም እውን ከምኡ ብሎም ኣሎ ማለት እዩ። ስለዚ ንሳቶም ኣምላኽ ማለት ድዩ? ኣይኮኖን። ከምኡ እውን ሓንቲ ካብተን ከም ማስረጂ ገይሮም ዘቕርብወን ክርስትያን ቶማስ ጎይታይን ኣምላኸይን ምባሉ። ጠይብ፣ እዚኣ ከምቲ ዲዳት ዝበላ እንታይ ይብል ዲዳት? እዚስ ናይ ምግራም እዩ ኢሉ። ኢየሱስ መይቱ ዝብል ወሬ ምስ ተወረየ እሞ ቶማስ ንኢየሱስ ብህይወቱ ምስ ረኣዮ፣ መይቱ ክብሉ ጸኒሖም፣ ኩሉ እቲ ህዝቢ መይቱ ክብል ጸኒሑስ ዮናስ ድማ ብህይወቱ ምስ ረኣዮ፣ ተገሪሙ እንታይ ኢሉ? ጎይታይን ኣምላኸይን ኢሉ። ሕጂ እዚ እንታይ ማለት እዩ? ከምዚ ሓደ ሰብ እንድሕር ተገሪሙ፣ ደገርም ነገር እንተ ደኣ ርእዩ፣ ንምሳሌ ኣብ እስልምና እንታይ ንብል? ደገርም ነገር እንድሕር ርኢና ያ ኣላህ ንብል። ሕጂ ያ ኣላህ ክንብል እንከለና ነቲ ደገርም ነገር ኣይኮናን ያ ኣላህ ንብሎ። እንታይ ደኣ? ንፈጣሪና ተዘኪርና፣ ዘኪርና ማለት እዩ። ነቲ ዘገርም ነገር ምስ ረኤና ሲ ንፈጣሪና ዘኪርና ማለት እዩ። ከምዚ ማለት እዩ። ካልኣይ ድማ እዚ ኣምላኽ ዝብል ቃል ኣብ መጽሓፍ ቅዱስ ገለ ገለ ሰባት እውን ብኣምላኽ ዝብል ስም ተጸዊዖም። ንምሳሌ እንታይ ይብል ኣብ ዘጸኣት ምዕራፍ 7 ቁጽሪ 1 እንታይ ይብል? እግዚኣብሔር ድማ ንሙሴ በሎ፣ "ርኤ፣ ኣነ ንፈርዖን ኣምላኽ ገበርኩኻ፣ ኣሮን ሓውኻ ድማ ነቢኻ ይኹን።" ሕጂ ሙሳ ኣምላኽ ኮይኑ ማለት ኣይኮነን። እንታይ ደኣ ናይ ፍርዖን ኣምላኽ ወይ ከዓ ንፍርዖን ኣምላኽ ገበርኩኻ ክብሎ እንከሎ ልዕሊ ፍርዖን ገይርዎ ማለት እዩ ደኣ እምበር ሙሴ ኣምላኽ ኮይኑ ማለት ኣይኮነን። ስለዚ እዛ ኣምላኽ ትብል ቃልሲ ኣብ መጽሓፍ ቅዱስ ንኻልኦት እውን ትበሃል እያ። እንተዘየሎሲ ቶማስ ሓደ ካብቶም ሓዋርያት ናይ ኢየሱስ እዩ። ስለዚ መን ምሂርዎ? በየናይ መሰረት እዩ ንኢየሱስ ጎይታይን ኣምላኸይን ክብሎ? ኢየሱስ ፈጣሪኦም ሓደ ምዃኑ ኣፍሊጥዎም። ጨርሹ ድማ ኣነ ኣምላኸይ ኣይበሎምን። ስለዚ ኣብ ምንታይ ተጸጊዑ እዩ ቶማስ ንኢየሱስ ኣምላኸይ ክብሎ? ኢየሱስ ንገዛእ ርእሱ እንታይ ኢልዋ ንማርያም ማግደላዊት? "ግናኸ ናብ ኣሕዋተይ ኪዲ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም" በላ። ሕጂ ብዚ እንታይ ይብል ኣሎ ኢየሱስ? "ኣምላኸይን ኣምላኽኩምን።" እ? እሱ ንገዛእ ርእሱ ኣምላኸይ ይብል ኣሎ። ስለዚ እዚ እቲ ኣስተምህሮ ናይ ኢየሱስ። ፈጣሪኡ ብሰማይ ዘሎ ፈጣሪኡ እሱ ምዃኑ ኣምላኹ ብኡ እዩ ዘስተምህሮም ደኣ እምበሪ ኣነ ኣምላኽኩም ኣይበሎምን። ስለዚ ቶማስ ኣልዒሉ ኣምላኸይ ክብሎ ኣይከኣልን እዩ።